ሰላም ጥዕና ሃበለይ፣ ከመይ ትጸንሑ ፍቱዋት ተኸታተልቲ? ኣብ ናይ ሎማዓንቲ ቪድዮና ድማ ኣብዚ ዕለት እዚ ኣብዚ ማሕበራዊ ሚድያ ኣዘራረብቲ ኮይኖም ዝወዓሉ ቪድዮታትን ካልኦት እዋናዊ ሓደሽቲ ሓበሬታታትን ብሓባር ብምዃን ክንከታተል ሒዘልኩም ቀሪበ እኒኹ። ብሓይሊ ዝተገፈፉ መናእሰይ ደቂ ትግራይ ናብ ኤርትራ ተሰነይ ናብ ዝበሃል፣ ኣብ መላእ ትግራይ ብሓይሊ ዝግፈፉ ዘለዉ መናእሰይ ከባቢ ተሰነይ ዝርከብ ማእኸል መሰልጠኒ ኤርትራ። መበል 13 ትማሊ ወዲቓ ኣላ ድሮን ናይ ብልጽግና። ግብጺ ኣብ ጉዳይ ኤርትራን ቀይሕ ባሕርን ዝምልከት ዛዕባ ከም ዝዘተየት። ካብቲ ጽምዶ ወጺኦም ምስ ብልጽግና ኮይኖም ጽባሕ ንግሆ ኣንጻርና ክኸድዑ ይኽእሉ እዮም ዝብል ነገር። ግፋ ኣሎ እንዳበሉ ራዕዲ ይፈጥሩ እሞ ንኣዲስ ኣበባ ምስ ሃደሙ ከም ትማሊ ዘርኣኹም ኣዲስ ኣበባ እዩ እኒሄ እቲ ግፋ። ልዕሊ 80% ናይ ኲናት ምምጻእ ዕድሉ ገፊሕ እዩ። ምኽንያቱ። እዚኣቶምን ካልኦትን ናይዚ ዕለት እዚ ካልኦት ሓደሽቲ ሓበሬታታት ብሓባር ብምዃን ክንርኢ ኢና። ሰናይ ምክትታል። ኢንወይስ ደቂ ዓበይቲ፣ ነቲ ቻናል እዚ ሓደሽ ለኾንኩም ሰባት ላይክ፣ ሸር፣ ሳብስክራይብ እንዳገበርኩም ጀምርዎ። ንቐጽል። እሺ እምበኣርከስ ፍቱዋት ተኸታተልቲ፣ ከም መእተዊ መደብ ክኾነና ኣብ መንጎ ሰራዊት ሱዳንን ሰራዊት ኢትዮጵያን ዘሎ ወጥሪ ስዒቡ ኣብዚ ሕዚ ሰዓት ሰራዊት ሱዳን ኣብ ልዕሊ መንግስቲ ብልጽግና ዓበይቲ ዝኾኑ ዓወታት ይጓናጸፍ ምህላዉ ሚኪ ትግራይ እንዳሓበረና ይርከብ። እዚ ሓበሬታ እዚ ድማ ካብ ሚኪ ትግራይ ዝወጸ እንትኸውን ኣብዚ ሕዚ ሰዓት ሰራዊት መንግስቲ ብልጽግና ብሰራዊት ሱዳን እኹላት ዝኾኑ መጥቃዕትታት ይወርዶ ምህላዉ ዝብል ዝወጸ ሓድሽ ሓበሬታ ብሚኪ ትግራይ ክንከታተሎ ኢና። እስቲ ከም ዝስዕብ ተኸታቲልና ንመለስ። ናይ ሎማዓንቲ ሱዳን ዝሰርሖ ዘሎ ተኣምር ናብ ናይ ሓመቲ ሒዝዎም ዝጸንሑ ቦታታት መብዛሕትኡ ይኣቱ ኣሎ ሰራዊት ሱዳን። ኣብዚ ንሕና ህዝብታት ትግራይን ህዝብታት ኤርትራን ኣብ ጎኒ መንግስቲ ሱዳን ተሰሊፍና፣ ድጋፍና ንመንግስቲ ሱዳን፣ ንሰራዊት ሱዳን፣ ንህዝቢ ሱዳን ኣብ ጎንኹም ኣለና። ሱዳን ካልኣይቲ ዓድና እያ ንኣና ተጋሩን ንኤርትራውያንን። ስለዚሁ ኣየኹም ክብል ይደሊ ንሰራዊት ሱዳን። ቀጽልሉ፣ ቀጽልሉ። እስካብ ሒዚ ኣነ ዘለኒ ሓበሬታ ክነግረኩም ናይ ሱዳን ጉዳይ። 13 ድሮን ናይ ብልጽግና ናይ ኣብይ ኣሕመድ ናይ ኢትዮጵያ ብናይ ኤመረትን RSFን ድጋፍ ተባሂሉ እናመጻ ዝንቀሳቐሳ ዝጸንሓ መበል 13 ትማሊ ወዲቓ ኣላ ድሮን ናይ ብልጽግና። 13 ድሮናት ኣውዲቑ ኣሎ ሰራዊት ሱዳን። እዚ ሓደ በሉ። ኣብዚ ናይ ክልተ ሰለስተ መዓልቲ ዝነበረ ኲናት ከኣ ነይኤ፣ እተን ሓደ ሓደ መካይን ናይ ብልጽግና፣ ናይ RSF፣ ምስ ኢትዮጵያውያን እውን፣ ተጋሩን ኤርትራውያን እውን ዘለውዎ እናዕጠቐ ብቤንሻንጉል እናወሰደ ተማረኹ ለምቅነን ተቐተሉን፣ ናይ ኢትዮጵያ ብር ተይቀረየ ለጢፈልኩም ኣለኹ። ትረኽብዎ ኢኹም፣ ተለጢፉ ኣሎ። እዚኣ ትወዲ እዚኣ ተሪኹሞ፣ ሰራዊት ኤርትራ፣ ሶሪ፣ ሰራዊት ሱዳን ይምርሽ ኣሎ። እተን ዝቃጸላ ዘለዋ መካይን፣ እተን ዝዓንዋ ዘለዋ ናይ ኣብይ ኣሕመድ ድሮናት ዝገርም እዩ። ሓመቲ ንባዕሉ ሒዝስ ጨኒቓቶ እያ ዝኒሃ። እስካብ ሒዚ ናይ ኢትዮጵያ ብናይ ኤምረት ሓገዝ ተገይረን ዝተውሃባ ንሓመቲ መካይን ተሽከርከርቲ ንብለን ማለት እዩ። ናይ ኣጽዋራት ዝሽከማ ዝተፈላለየ መካይን ልዕሊ 240 ተቓጺለን ኣለዋ። ናይ ሓመቲ ብብልጽግናን ብኤምረትን ዝተውሃበን መካይን ተሽከርከርቲ እስካብ ሒዚ ዘለኒ ሓበሬታ ልዕሊ 240 ተቓጺለን ኣለዋ። ኣብ ዝሓለፈ ዝጸንሐ ኲናት ማለት እዩ። ድሮን ምውዳቕ ካብ ዝጅምር ሱዳን እስካብ ሒዚ ኣጠቓላይ 13፣ ኣብ ሓደ ሰሙን ግን ሓሙሽተ ድሮናት ተውዲቑ ኣሎ። ናይ ብልጽግና ድሮናት ኣጠቓላይ ሒዚ ወዲቐን ዘለዋ ናይ ኢትዮጵያ ድሮን ብሱዳን 13 ድሮን በጺሐን ኣለዋ። ስለዚሁ ተጋሩ ርግእ ኢልና እንተሓሲብናዮ 13 ድሮን ምውዳቕ ማለት ንኣብይ ኣሕመድ እንታይ ዓይነት ክሳራ ይገጥሞ ኣሎ ኢልኩም ሕሰቡ። እዚኣተን ሕድሕድ ድሮን ክወድቃ እንተለዋ ክንደይ ሚልዮን እየን ዘውፅኣ? እቲ ሒዘንኦ ዝንቀሳቐሳ ዕጥቂ ኣፅዋራት እዚ ሓዊስካ ክትሪኦ ተለኻ ዋጋ ይኸፍል ኣሎ ብልጽግና። ዋጋ ትኸፍል ኣላ ሃገር ኢትዮጵያ ተባሃለ ትፈርስ ዘላ ሃገር። የፍትዋት ተኸታተልቲ፣ እቲ ቪድዮ ነተኸታተልኩም ይመስል ነይሩ። ማለት እውን በዚ ሎሚ ዕለት እዚ ሚኪ ትግራይ ከም ዝሓበረና እንድሕር ደኣ ኮይኑ፣ ድሮናት መንግስቲ ብልጽግና ብሰራዊት ሱዳን ይዓንዋ ወይ ከዓ ይወድቃ ይሕምሸሻ ምህላወን እንዳሓበረና ይርከብ። ኣብዚ ጉዳይ እዚ ድማ ሓሳብ ወይ ከዓ ርእይቶ ተሃልዩኩም ኣብ ቦታ ኮመንት ተቕምጡለይ ብትሕትና ይላበወኩም። ሰራዊት ሱዳን ኣብዚ ሕዚ ሰዓት ኣብ ልዕሊ መንግስቲ ብልጽግና ኣብ ዝኸፈቶ በርቃዊ መጥቃዕቲ ብዙሓት ዝኾኑ ዓወታት ይሓፍስ ምህላዉ ዝብል ዝወጸ ሓዱሽ ሓበሬታ ሓቂ ምዃኑ ሚኪ ትግራይ እንዳሓበረና ጸኒሑ እዩ። እስቲ ኣብዚ ጉዳይ እዚ ሓሳብ ወይ ከዓ ርእይቶ ተለኩም ሰባት ኣብ ቦታ ኮመንት ተተቕምጡለይ ብትሕትና ይላበወኩም። እሺ እምበኣር ክስ ፍቱዋት ተኸታተልቲ፣ እዚ ካብ ረኣና እስቲ ናብቲ ዝቕጽል ቪድዮ ንስገር ክብለኩም ይፈቱ። ካብዚ ብምቕጻል ድማ ኣብዚ ሕዚ ሰዓት ሃይለ ደደቢት ብዛዕባ ህሉው ኩነታት ትግራይን ብዛዕባ ግፋ ትግራይን ኣመልኪቱ ዘውፅኦ ሓድሽ መግለጺ እኒሄ ወይ ከዓ ዘስምዖ መደረ እኒሄ። እስቲ ከም ዝስዕብ ተኸታቲልና ንመለስ። ኣብ ግፋ ብዙሕ ተባሂሉ። ፈትለወርቂ እውን ኣቕሪባ ኣብ ዝሓለፈ ግፋ የለን ኢላ፣ ግፋ የለን ፕሮፓጋንዳ እዩ ኢላ። ኣነ ሰለስተ ነገራት ናብ ውድቀት ከይወስድና በዛ ግፋ ትምልከት ፍርሒ ኣለኒ፣ ስግኣት ኣለኒ። ቁፅሪ 1፣ ግፋ እናበሉ ራዕዲ ዝፈጥሩ ሜይንስትሪም ኮነ ኦንላይን ሚድያታት ግፋ ኣሎ እንዳበሉ ራዕዲ ይፈጥሩ እሞ ንኣዲስ ኣበባ ምስ ሃደሙ ከም ትማሊ ዘርኣኹም ኣዲስ ኣበባ እዩ እኒሄ እቲ ግፋ። ኣብ ትግራይ ግን የለን ማለት ኣይኮነን፣ ኣሎ እዩ። ኣሎ እዩ ክብል ከለኹ ከምቱ ማለት መንግስታዊ ዝኾነ ኦርደር ተዋሂብዎም እንተይኮነስ መን እዮም እቶም ዝገብርዎ ክነግረኩም እየ። ግን እቲ ዋና ንዓና ስግኣት ዝኾነና ዘሎ ግፋ ኣሎ እናበሉ ራዕዲ ዝፈጥሩ ሰባት ናብ ኣፍ ፀላኢ ንክኸዱ፣ መናእሰይ ናብ ኣፍ ፀላኢ፣ ናብ ፀላኢ ንክቐርቡ፣ ናብ በላዒኦም ንክቐርቡ ይገብርዎም ኣሎ። እዚ ከውድቐና እዩ፣ ክጎድኣና እዩ። ካልኣይ ግፋ ኣሎ ስለ ዝበሃል፣ ኣሎ እውን ስለ ዝኾነ ሓደ ሓደ ቦታታት ስለ ዘሎ፣ እዚ ዝሰርሕዎ ዘለዉ ንጥቕሞም ኢሎም ወይ ከዓ ተልእኾ ሃልይዎም ራዕዲ ዝፈጥሩ ሰባት ኣለዉ እዮም። ኣብ ጣብያታት ዝተፈላለዩ ጣብያ ዋላ ኣብ መቐለ ኣሎ እዩ። ደቆም ከይግፈፍዎም ዋላ ምስ ተተሓዙ ዝተወሰነ ገንዘብ ዝህቡ ኣለዉ። ጭብጢ ኣለኒ። ክእርም ዝደሊ ሰብ ንዓይ ክሓተኒ ይኽእል እዩ። ጭብጢ ኣለኒ፣ መርትዖ እኒሄኒ። ገንዘብ ዝህቡ እስካዕ 50,000 ከፊሎም ደቆም ከይግፈፉ፣ በቃ ከይተቐርብዎም ድሕሪ ሕዚ ኢሎም ምስ ፖሊስ ድዩ ምስ ዝገፍፍ ዘሎ ናይ ቀበሌ ድዩ ዝተረዳድኡ ሰባት ኣለኒ። ኣይተዋፀኒ። ውርደት እዩ እዚ። እዚ ውርደት እዩ። ካሊእ ታሪክ ትግራይ ቀይሮም እእሚንካ ንመንነትካ ንክብርኻ ብሙሉእ ዓቕሚ ብውሕሉል መስርሕ ብሙሉእ ሕልና ከይቃለስ ነቲ ሰብ ካብ እሚንካ ምቅላስ ናብ ገፊፍካ ምቅላስ እንተተሳጊርና ታሪክ ኢና ነበላሽ ዘለና። ወያነ ማለት እንታይ ማለት ድዩ? ህወሓት ባዕላት ማለት ዝሰርሓትሉ እኮ እዩ። ኣደዳ ፀላኢ ኢና ንኾን ዘለና። ትማሊ ህወሓት ማለት መናእሰይ እሚናስ ናብ ፈንጂ ንክረግፁ ገይራ፣ ንስኹም ፈንጂ ረጊፅኩም ሰውነትኩም እንተተበቲኑ ትግራይ ነፃ ክትወፅእ እያ ኢሎም ኣሚኖም፣ ኣይ ኣነ ይሓይሽ ንስኻ ካብዚ ናብዚ ክትሰሳግር ትኽእል ኢኻ ተባሂሉ ኣነ ክኣቱ ኣነ ክኣቱ ዝብል ውሳነ ተቐዳዲሞም ዝኣትዉ ዝነበሩ መናእሰይ ትእምን ዝነበረት ውድብ ከመይ ገይራ ሕዚ ናብ ግፋ ትቕየር? እዚዩ ነውሪ እዩ። ታሪክ ኢኹም ትቕይሩ ዘለኹም፣ ታሪክ ኢኹም ተበላሽዉ ዘለኹም። ትኽክል ኣይኮነን። ያ ፍቱዋት ተኸታተልቲ፣ እቲ ናይ ሃይለ ደደቢት መደረ ነቲ ዝተኸታተልኩምዎ ይመስል ነይሩ። ማለት እውን ምስ ህልው ኩነታት ትግራይ ኣተሓሒዙ ንመራሕቲ ህወሓት ክወቅስ ወይ ከዓ ምኽሪ ዝተመልኦ ሓሳባት ከቕርብ እንዳተኸታተልናዮ ጸኒሕና ኢና። እዚ ጉዳይ እዚ ድማ ሓቂ እዩ። ኣብ ዝሓለፈ እንተሪእና ፈትለወርቅ ወይ ከዓ መንጆሪኖ ግፋ የለን ኣብ ትግራይ ክትብል እንዳተሰምዐት ጸኒሓ እያ። ግን ከዓ እቲ ኣብ 05 ዝተገበረ ግፋ መግለጺ መንጆሪኖ ሙሉእ ብሙሉእ ከም ዘፍረሶ እንዳተኸታተልናዮ ወይ ከዓ ሃይለ ደደቢት እንዳገለጾ ጸኒሑ እዩ። እስቲ ኣብዚ ጉዳይ እዚ ሓሳብ ወይ ከዓ ርእይቶ ተሃልይኩም ኣብ ቦታ ኮመንት ተቐምጡለይ ብትሕትና ይላበወኩም። እሺ እምበኣርከስ ፍቱዋት ተኸታተልቲ፣ እዚ ካብ ረኣና እስቲ ናብ ዝቕጽል ቪድዮ ንስገር። ካብዚ ብምቕጻል ድማ ምስ ዝህልው ኩነታት ትግራይ ኣተሓሒዙ ወዲ ጣባ ብዛዕባ ጽምዶ ኣመልኪቱ ዘውፅኦ ሓድሽ መግለጺ እኒሄ ወይ ከዓ ዘስምዖ መደረ እኒሄ። እቲ መደረ ንሱ ድማ ጽምዶ ብወገን ኤርትራ ይኹን ብወገን ትግራይ ክፈርስ እዩ ወይ ከዓ ኣብ ጽምዶ ዘለዉ ኣካላት ኣብዚ ሕዚ ሰዓት ምስ ዝህልው ኩነታት ኣተሓሒዞም ናይ ሓሳብ ኣፈላላይ ክፈጥሩ እዮም ዝብሉ ሰባት ብዙሓት እዮም። ንዕኡ ስዒቡ ድማ ኣብዚ ሕዚ ሰዓት እኹል ዝኾነ መልሲ ነዞም ከምዚ እንዳበሉ ዝዛረቡ ዘለዉ ሰባት እኹል ዝኾነ መልሲ ወዲ ጣባ እንዳሃቦም ይርከብ። እስቲ ከም ዝስዕብ ተኸታቲልና ንመለስ። ተገዲዶም ናይ ህወሓት መራሕትስ ናብቲ ፌደራል መንግስቲ ኢትዮጵያ ንኸይትፈርስ ካብ ሓላፍነተይ ንላዕሊ ካብ ዝለዓል እዛ ሃገር እዚኣ ሓንቲ ነገር ክገብር ኣይክእልን እየ፣ ኢደ ኢድኩም በሉ ዝዓይነቱ መልእኽቲ ሎቢ ክሰድድ ከሎ እቲ ፌደራል መንግስቲ፣ ህወሓት ድማ ቅሩብነት ከርእዩ ይግደዱ ማለት እዩ። ስለዚ እዚ ማለት ግን ዘተ ምስ ብልፅግናስ ተቐቢሎም ኣለዉ ወይ ኣሚኖምሉ ኣለዉ ወይ እውን ካብቲ ፅምዶ ወፂኦም ምስ ብልፅግና ኮይኖም ፅባሕ ንጎ ኣንፃርና ክኸድዑ ይኽእሉ እዮም ዝብል ነገር ኣነ ብዙሓት ሰባት ክጠልሙና ክእሉ እዮም፣ ክጠልሙ ክእሉ እዮም ገለ ዝብል፣ ነዚ እውን ክንሪኦ ክንክእል ኣለና። ከም ዘይክእሉ፣ ዘይክእሉሉ ምኽንያት ክበርህ ክኽእል ኣለዎ። ኢንፋክት ኩሎም ዋላ ተጋሩ ከማን ኤርትራውያን ተጠለሙና ኸ ምስ ብልፅግና እንተተዓረቀ እቲ መንግስቲ ኤርትራስ እንታይ ክንገብር ንኽእል ንሕና ኣብ ማእኸል ክንውቀጥ ኣብ ማእኸል ክንጭፍለቕ ኢና ድብል ሓሳብ ኣሎ። በቲ ሓደ ወገን ከዓ ተጋሩ ምስ ብልፅግና እንድሕር ተዓሪቖም ኢትዮጵያውያን ከዓ ስለ ዝኾኑ ኣብቲ ፌደራል መንግስቲ ንዖም ብዝሰማማዕ መገዲ ተኸይዱስ እምቢ ክብልዎ ይክእሉን እዮም። ስለዚ በይንና ከይንተርፍ ማለት ዝዓይነቱ ብወገን ኤርትራውያን ስምዒታት ኣሎ። ነዚአን ፈላሊና እንድሕር ርኢናየን ይከኣል ዶስ ኣይከኣልን ዝብል፣ ኣይ ኣይከኣልን እዩ። ዘይከኣለሉ ምኽንያት ክንሪኦ ኢና። ምኽንያቱ ናይ ትግራይ ሽግር በይኑ ኣብቲ ናይ ትግራይ ውሽጣዊ ፖለቲካ ኮንቴክስት ጥራይ ዝረአ ኣይኮነን። ከምቲ ህወሓት ዘቐመጠቶ ናይ ትግራይ በይኑ ዘይኮነስ ምስኡ ናይ ኤርትራ ክረአ ኣለዎ፣ ናይ ወልቃይት ጉዳይ ኣሎ፣ ናይ ሉዓላውነት ናይ ትግራይ ሕቶ ኣሎ። ብዛዕባ ህወሓት ሕጋዊ ውድብ ይኹን ዶ ኣይኹን ዝብል ክርክር ጥራይ ኣይኮነን። እዚ ፀገም የለን። ህወሓት ዋላ ሕጋዊ ውድብ ኮይኑ እቲ ለገሲ ናቱ እቲ ሽም ተዘይኮይኑ፣ ኣገይን እዚኦም ብካልእ ውድብ እውን ክመፁ ይኽእሉ ማለት ከም ዘለዎ፣ ግን ንሱ ይኮነን እቲ ሕቶ። እዚ ነዚአን ነፂረን ክንሪአን ይከኣል ከም ዘዩ ዝያዳ ትማሊ ዝነበረ ግምገማ ሪኢኹሞ እንድሕር ኮይንኩም ልዕሊ 80% ናይ ኩናት ምምፃእ ዕድሉ ገፊሕ እዩ። ምክንያቱ ኣብ ዘቕረቦ ቅድመ ኩነት ክፍፀም ኣይክእልን እዩ። ብወገን ህወሓት ዝቐረበ ናይ ፖዚቲቭ ናይ ምዃን ንድርድርን ንሰላምን ድማ ድሌት ከም ዘለካ ናይ ምምሳል ኩነታት ነቲ ማሕበረሰብ ዓለም እዩ እምበር ንፌደራል መንግስቲ ይኮነን። ስለዚ ህወሓት ትማሊ መገዲ መንጀሪኖ ገይሩ፣ ኣይ ንሕና ክንዘራረብ ንደሊ ኢና፣ ፀገም የብልና፣ ንሰላም ተቐቢልና ኣለና፣ ግን ከዓ ክንዘራረብ ተኮይንና ኣብ ሳልሳይ ሃገር ይኹን እዩ። ኣብ ሳልሳይ ሃገር ክግበር ከኣል እዩ። ብጣዕሚ ቬሪ ኢዚ። ተረዲኩም ኣሎ? እቲ ዝቐለለ ኣብ ሳልሳይ ሃገር ክትገብር ትኽእል ኢኻ። ግን እቲ ኣጀንዳ እዩ እቲ ቀንዲ ምኽንያት ማለት እዩ። ኣጀንዳ በቲ ፌደራል መንግስቲ ኣቐሚጥዎ ዘሎ ናይ ዕሽነት፣ እንድሕስኹም ሕራይ ኢልኩምናስ እዚ ክንገድፈልኩም፣ እዚ ክንበኩም ኢና፣ ክንመልሰልኩም ኢና፣ ክንመልሰልኩም ኢና፣ ብሓባር ኮይንና ከዓ ንኤርትራ ክንሃርማ ኢና ዝበሃል ዘይተፈትሐ ገጅፍ ኣሎ ናይ ኣምሓራ ሽግር። ህወሓት እቲ ናይ ኣምሓራ ሽግር እውን ብመንፅር ኣብ ኣምሓራ ናይ ኣምሓራ ኤሊትን ኣብ መንጎ ህወሓት ኤሊትን ዝነበረ ሽግር ኣይኮነን ክፈትሖ ፈቲኑ፣ ክሪኦ ፈቲኑ። ኣብ መንጎ ህዝብታት ኣምሓራን ህዝቢ ትግራይን ዘሎ ታሪኻዊ ዝምድና፣ ጉርብትና ወዘተ እዩ። ኢትዮጵያዊነት ገለመለ እዚ ኩሉ ልዒሉ ናይ ጉዳይ ኣምሓራ ድማ ኣካል ናይቲ ፀገም እዩ። ኣካል ናይቲ ፀገም እዩ። ስለዚ እዚታት ኩሉ ደሚርና ክንሪኦ ከለና ብልፅግና ነዚ ሽግር እዚ ክፈትሖ ይክእልን እዩ። ቀዳማይ ብልፅግና ሰራዊቱ ኣብ ወልቃይት ኣእትዩ ግንባራት ናይ ኤርትራ ክኸፍት ደሊ። እዚ ፈቃደኛታት ኣይኮኑን መገዲ ህወሓት። ምክንያቱ መሬት ትግራይ ድሕሪ ሕጂ ንዝኾነ ይኹን ሓይሊ መህረሚ ይከውንን እዩ። ጥራይ ንኤርትራ ኣይኮነን፣ ጥራይ ንኤርትራ ኣይኮነን። ትግራይ ድሕሪ ሕጂ ዳግም ኩናት ዝግበረሉ ናይ ሰራዊት መዐንደሪ ወይ መዓስከር ሰራዊት ዝኾነሉ ምክንያት የለን። ብሕገ መንግስቲ ናይ ኢትዮጵያ መሰረት ትግራይ ፌደራል ሪፓብሊክ እዩ። ናይ ባዕሉ ምምሕዳር ኣለዎ፣ ናይ ባዕሉ ፀጥታ ደኽብሩ ሓይልታት ኣለዎ፣ ናይ ባዕሉ ፖሊስ ኣለዎ፣ ናይ ባዕሉ ምሕደር ኣለዎ። ስለዚ ዝኾነ ይኹን ናይ ምክልኻል ሓይሊ ኣብ ትግራይ ኮፍ ክብል ኣይኽእልን እዩ። እዚ ፌደራል መንግስቲ ኤርትራ እንተወረረትኩም ከ ዝብል ከም መጫበጢ ሒዝዎ ዝመፅእ ዘሎ ወይ ኤርትራ ሒዛቶላ ዝበሃል ቦታ ኢሉ ዘቕርቦ ዘሎ ግን ቀዳማይ ኤርትራ ዝሓዘቶ ቦታ የለን። ተታሒዙ ዝነበረ ኤርትራ ብናቶም ጉድዊል ገዲፎሞ ኣረኪቦምና እዮም። ኣይ ሚን ምሕደራታትና ኣብኡ መዲብናሉን ንስርሓሉን ኣለና። ካልእ ድሕሪ ሕጂ ኤርትራ ንዓና እውን ትረት ክትከውን ኣይትኽእልን፣ ኤርትራ ንዓና ፀገም ኣይትኾነና ዝብል መደምደምታ እዮም ሂቦምሉ። ሕጂ እቲ ቀዳድ ደልዩ ኣይ ሚን ፌደራል መንግስቲ ቀዳድ ረኺቡ እታ ቅድሚ ፅምዶ ዝነበረት ኣተሓሳስባ፣ ቅድሚ ፅምዶ ዝነበረት ክምዝምዛ ዝሓሰበ ኣብይ ድሕሪ ፅምዶ ኩላተን ቀዳዳት ተሓቲመን ከዐውቶ ዝኽእል ዝኾነ ይኹን ኣይረኸበን። ሕጂ እቲ ፅምዶ ብቐሊሉ ካብ ህዝቢ ንህዝቢ ወፂኡስ ካልእ ስትራቴጂካዊ መልክዕ ሒዙ ኣሎ ንብሎ ብኸምኡ ኢና። ማለት ሕኻኸኒ ክሓከካ ኣይኮነን። ናይ ሓባር ትረት ኣሎ፣ ናይ ሓባር ፀገም ኣሎ። ምኽንያት የብሉን። ኣብይ ኣብ መጨረሻ እቲ ናቱ ታርጌት እንታይ ምዃኑ ናይ ትግራይ ናይ ፖለቲካ ኤሊት ተረዲእዎም ኣሎ። እሺ እምበኣርከስ ፍቱዋት ተኸታተልቲ፣ እቲ መደረ ናይ ወዲ ጣባ ነቲ ዝተኸታተልኩምዎ ይመስል ነይሩ። ማለት እውን ኣብዚ ሕዚ ሰዓት ህሉው ኩነታት ይቀያየር ኣይቀያየር፣ ኣብ መንጎ ትግራይን ኤርትራን ተፈጢሩ ዘሎ ጽምዶን ርክባትን ምንም ዓይነት ናይ ሓሳብ ኣፈላላይ ኣትዩ ክፈልዮ ከም ዘይኽእል እንዳሓበረና ጸኒሑ እዩ። እስቲ ኣብዚ ጉዳይ እዚ ሓሳብ ወይ ከዓ ርእይቶ ኣለና ትብሉ ሰባት ተሃሊኹም ኣብ ቦታ ኮመንት ተቐምጡለይ ብትሕትና ይላበወኩም። እሺ እምበኣርከስ ፍቱዋት ተኸታተልቲ፣ ካብዚ ብምቕጻል ድማ እስቲ ናብቶም ህልውን ኣዘራራብቲ ዘለዉ ዛዕባታትን ናይዚ ቪድዮ እዚ ኣርእስትን ክወስደኩም። እስቲ ከም ዝስዕብ እቶም ክልተ ኣዘራረብቲ ኣርእስቲ ተኸታቲልናዮም ንመለስ። ግብጺ ኣብ ጉዳይ ኤርትራን ቀይሕ ባሕርን ዝምልከት ዛዕባ ከም ዝዘተየት ሓቢራ። ሚኒስተር ጉዳያት ወጻኢ ዶክተር በድር ዓብደልዓጢ ትማሊ ምስ ሚኒስተር ወጻኢ ጉዳያት ኤርትራ ኣቶ ዑስማን ሳልሕ ኣብ ቀይሕ ባሕርን ካልእን ዝምልከቱ ጉዳያት ብቴሌፎን ኣብ ዝገበርዎ ዝርርብ ከም ዝተመያየጡ ተገሊጹ። ሚኒስተር በድር ዓብደልዓጢ ድሕነትን ምሕደራን ቀይሕ ባሕሪ ሓላፍነት ናይተን ኣብ ገማግም ባሕሪ ዝርከባ ወነንቲ ሃገራት ጥራይ ኮይኑ ከም ዝቕጽል ሚኒስተር በድር ዓብደልዓጢ ኣብቲ ናይ ቴሌፎን መልእኽቱ፣ ግብጺ ንኤርትራ ኣብ ምሕላው ልኡላውነታን ሓድነታን ከምኡውን ኣብ ጎኒ መግዛእታዊ ዶባታ ምሉእ ብምሉእ ደው ከም እትብል ደጊሙ ብምርግጋጽ፣ ልኡላውነትን ግዝኣታዊ ሓድነትን ኣብ ገማግም ቀይሕ ባሕሪ ዝርከባ ሃገራት ምኽባር ኣገዳሲ ምዃኑ ኣስሚሩሉ። እቲ ብናይ ቴሌፎን ጻውዒት ዝተገብረ ዝርርብ ሚኒስተራት ክልቲአን ሃገራት ክልተኣዊ ዝምድናታተን ንምድልዳልን ኣብ ሕድሕዳዊ ረብሓ ዝተመርኮሱ ጉዳያተን ዘሎ መርገጺታት ንምውሃድን ዝሕግዙ መንገድታት እውን ከም ዝተዘራረቡ ተገሊጹ። ኣብ መንጎ ግብጽን ኤርትራን እናዓበየ ዝኸይድ ዘሎ ናህሪ ምሕዝነት ዝጠቐሰ ሚኒስተር ጉዳያት ወጻኢ ዶክተር በድር ዓብደልዓጢ፣ ንውጽኢት እቲ ኣብ ዝተፈላለዩ ዓውድታት ምትሕብባር ክልቲአን ሃገራት ንምስጓም ልዑል ኣበርክቶ ከም ዝገበረ ንዝገለጾ ዑደት ፕረዚደንት ኤርትራ ኢሳያስ ኣፈወርቂ ከም ዝንእዶ እቲ ጸብጻብ ብተወሳኺ ገሊጹ። እቲ ሚኒስተር ሃገሩ ንክልተኣዊ ንግዲ ንምዕባይ፣ ሓባራዊ ወፍሪ፣ ከምኡውን ተሳትፎ ውልቃዊ ጽላታት ግብጺ ኣብ ዕዳጋ ኤርትራ ንምሕጋዝ ከም ዘተባብዑ እውን ኣብሪሁ። ክልቲኦም ሚኒስተራት ኣብ ቀርኒ ኣፍሪቃ ዝረኣዩ ዘለዉ እዋናዊ ምዕባለታት ኣመልኪቶም ድማ ሓሳብ ንሓሳብ ከም ዝተለዋወጡ ተፈሊጡ። ሚኒስተር በድር ዓብደልዓጢ፣ ግብጺ ንሃገራዊ መንግስታዊ ትካላትን ንሓድነትን ልኡላውነትን ሃገራት ናይቲ ዞባ ንምዕቃብን እትገብሮ ሓገዝ ብምጥቃስ፣ ሃገሩ ንልኡላውነት ሃገራት ከዳኽም ወይ መሰረታት ዞባዊ ምርግጋእ ክዘርግ ዝኽእል ዝኾነ ይኹን በይናዊ ስጉምትታት ከም እትነጽግን ደጊሙ ኣረጋጊጹ። ዝተፈላለዩ ከባብታት ትግራይ ብሓይሊ ዝተገፈፉ መናእሰይ ደቂ ትግራይ ናብ ኤርትራ ተሰነይ ናብ ዝበሃል ከባቢ ይወስዱ ምህላዎም ተረጋጊጹ ኣሎ። እሙናት ምንጭታትና ከም ዝሓበሩልና፣ ኣብዚ ሕዚ እዋን ኣብ መላእ ትግራይ ብሓይሊ ዝግፈፉ ዘለዉ መናእሰይ ኣብ ዝሓለፉ ዓመታት ኣርበኞች ግንባር ዝበሃሉ ዕጡቓት ይስልጥንሉ ናብ ዝነበረ ከባቢ ተሰነይ ዝርከብ ማእኸል መሰልጠኒ ኤርትራ ተወሲዶም ኣለዉ። እቶም ዝተገፈፉ መናእሰይ ብለይቲ ስለ ዝተወሰዱ ናበይ ይኸዱ ምህላዎም ከም ዘይፈለጡን ኣብ ኤርትራ ተሰነይ ምህላዎም ምስ ኣረጋገጹ ግና ናብ ሓያሎ ጭንቂ ጥሒሎም ምህላዎም ምንጭታት ሓቢሮም። ያ ፍቱዋት ተኸታተልቲ፣ ናይ ሎማዓንቲ ቪድዮና ነዛ እስካዕ ዝተኸታተልኩማ ትመስል ነይራ። ብኻሊእ ብልቕጽል ቪድዮ ሳዕ ንራኸብ። በብዘለኹም ይመችኹም። ሰላም ኩኑለይ። ሰሰናዩ።